زعم زقرم يبقى سوي زقرم متاهو اوكي بتاعي زين انجدي نايزو فطا لباش امحراين نورتناين ندوم غنا نمرتنا يملسنا ስለዚህ በጀግና መከላከያ ትግራይ ኃይሊ ትዲፍ ንብረትና በተወሰነ መልኩ መልስናልና 5 ተካተተልኩም እዩ ሕዝለ ገና እዩ ዝታትለ ያው ካው መንጥልና መንገዲ 50 ዓይን ስለዘይራ ሆና ናትና ፋብሪካ ስለዘይና ገና ስለዝኾና 5 ከባቶም መንጥልና ተወሰነ እንጥቀምለና ሕኑ ዘይፈድስ ወዳድጊ ሕኑ ዘይፈድ ወዳድጊ እዚ ትክክል እዩ ስለዚህ ገና ጥሮንጦስ ሆነ ጥፎይና ሕዚ ሓደ ጸላይ ከም ዘይልን ትግራይ ቆላሕሎም ከም ዘይሪዋ ንገብሮምና ስለሰለቱ ተጠፋለው እዚ ጭራሽ በቃ ቁልሕ ኢሉና ትግራይ ድንን ኢሎም በር ቅንዕ ኢሎም ከም ዘይትንግፉ ከም ዘይሪዋ እንትንካፍ ይኾነ ንገብሮምና ስለዚህ ትግራይ ትስዕር ትግራይ ትዕወት ላይ ይغنيلي ሓንቲ ነገር ህጥያካ ከም ተገራላይ መጠን ተገራላይ ናይዚ ህዝብ ትግራይ ንህዝብ ትግራይ እንታይ መግለጽ እትወትኸል ህዝብ ትግራይማ ብናትያ እንደበት ግለጽ ይኽእል ምናልባት خنعይ ከብደን ይኽእል እንዴ ህዝብ ትግራይ ማለት ተቃላሳይ ናይ እንደማቱ ዘይነክ ተነኺዎ ግን አፍትዙ ናይ መጨረሻ ደረጃ ከምዘብጽሕ የሻል ከምዘብል ፍሉጥ ዓለም ሙሉ መስክሩልኝ እና ህዝብ ትግራይ ብናትያ እንደበት يغنيلنا طعمي لخبدن المجلات مالتي حساب زهابكنا كبدبنا مسكين نحن هون كم تجاري نزي حزبنا نخرعنا نتحقسنا منبر قصر له تجاري سعر مرحبا تجاري مالتي
ተረጋጋ